ካብ ተዋህዶ ኮቶሊክ ቀይራ፣ ካብ ኮቶሊክ ናብ ቤንጠ ከይዳ፣ ካብ ቤንጠ ናብ ምስልምና ከይዳ፣ ካብ ምስልምና ናብ ደቂ ሰንሒት ከይዳ፣ ካብ ደቂ ሰንሒት ናብ ትግራይ ከይዳ። ሽዱሽተ። ሎም መዓልቲ ወዲ ሓጂ ክዛረቦ ዝወዓለ ተሪኢኹሞ ግን ወዲ ሓጂ እዚኣ መልእኽቲ እንድሕር ኣብፂሕኩምሉ እንታይ ትብልዎ መሲልኩም? እንታይ ክብል ውዒሉ መሲልኩም? ክሃርመና ውዒሉ፣ ሓንሳእ መጉሰና ሓንሳእ ሃርመና። ንሱ ደሓን ናቱ መግደፍዎ። ግን እቲ ሜይን ፖይንት ካብቲ ንሱ ዝተዛረቦ ሰባት እንዲዮም ሰዲዶምለይ ቁንጭል ቁንጭል ኣቢለ ንእሽተይ ሰሚዐዮ። መጀመርታ እዚኣ ኤዱ ብሊና ትበሃል መጀመርታ ተዋህዶ እያ ነይራ። ኣብቲ ኣትያ ኣብቲ ኣትያ ኣብቲ ኣትያ እንታይ ግበረለይ ኢለካ እሞ ኣብቲ ተኣተኹ ዋላ ብርእሰይ ተተኸልኩሲ እንታይ ግበረለይ ኢለካ? ኤዱ ብሊና ናይ ገንዘብ ሰብ እያ። ሓቂ ትሓይሽ ሓቂ ሓፍትና ግን ናይ ገንዘብ እያ። ህግደፍ 5,000 ክንበኪ ናብ ሓንቲ ላይፍ ንተጋሩ ፅረፍ እንተኢሎማ ወላ ሕጂ ወፂኣ ትፀርፍ። ህግደፍ እንተሂቦማስ ግልብጥ ኢላ ክትፀርፈኩም እያ። ገንዘብ ሂብካ ንትፈልጥ ዲኻ እስኻ ጥውይ ጨርቂ? ንዓይ ገንዘብ ሂብካ ንትፈልጥ ዲኻ? መን እዩ ገንዘብ ዝበኒ ንዓይ? ገንዘብ ስኻ ኣባኹም እምበኣር ይርከብ እዩ። መን እዩ ገንዘብ? ወላ ኣነስ ከምኡ እዚ ኩሉ ነብሰይ ባንኪ ኮይኑ ይስምዓኩም ምሽ? እስኪ 5 ሳንቲም ንኣዱ ሂበያ ዝብል ኣብዚ ይምፃእ። 5 ሳንቲም ንኣዱ ኣብ ኣካውንታ ይእትየላ ዝብል ሲ ካብ መንግስቲ ክሳብ መርፍእ እስከ መፂኡ እዚ ይዛረብ። መን እዩ ንዓይ ሰልዲ ዝበኒ? ገንዘብ ተኸፊሉ ዝዛረብ ደሞዝተኛ ሰጥ ኢሉ ስርሑ ዝሰርሕ። ኣነ ግን ደሞዝተኛ ስለ ዘይኮንኩ ናፃ ሰብ ስለ ዝኾንኩ ብሕልናይ ከም ድላየ ኮይነ ዝነብር ብሕልናይ ብሓንጎለይ ዝኸይድ ሰብ ስለ ዝኾንኩ ኣብ ደስ ዝበለኒ ግዜ ሓሳባተይ ክቕይር መሰል ኣለኒ፣ መርገፂታተይ ክቕይር መሰል ኣለኒ፣ ኣካይዳይ ክቕይር መሰል ኣለኒ። ማንም ዝኽልክለኒ የለን። ንምንታይ? ናፃ ሰብ እየ ኣነ ተመዊለ ወይ ተኸፊለ ስለ ዘይዛረብ። እስኺ ዘይኮንኪ ትፃረፊ ዝነበርኪ ንተጋሩ ረሲዕናዮ መሲሉኪ ድዩ? ትዝክርዮ ዶ? ንተጋሩ ክትፀርፊ ከለኺ ተጋሩ ሓዳጋት መሳኪን ስለ ዝኾኑ እምበር ኣነ ይርስዖን እየ። ትግራዋይ ኣይኮንኩን ግን ኣይርስዖን እየ። ኣዱ ብሊና ዝፀረፈቶ ንተጋሩ ብጣዕሚ ዘስካሕክሕ ፀርፊ እዩ። ካብ ጓል ኣንስተይቲ ዘይትፅበዮ ፀርፊ እዩ። ተጋሩ ግን ሓዳጋት እዮም። መሳኪን እዮም። ካብ እግሪ መልሓስ ትዕንቀፍ እዮም ዝብሉ። እዚኣ ግን መልሓስ ዘይኮነ ትዕንቅፍ፣ እዚኣ ትግራይ ክትዕንቅፍ እያ ትፅዕር ዘላ። ተጠንቀቁ ተጋሩ ነበልዎም ነዚኦም ኤርትራውያን ኣክቲቪስቲ ኣሕዋትና እናሓረዱኹም እዮም ኣጆኹም። እሞ ኣሕዋትና እናሓረድዎም ደኣ እሞ ከምቲአን እንቋዓት ዘይተሓረዱ ጥፍኣት ኢና ንእውጅ እልልልልል ኣረቂ ዊስኪ ደይሰተና ከምኡ እሞ ይንገብር ኢና። ሰብኣውነት ኣለና ንሕና። ድሕሪ ሕጂ ኢለኩም እየ ኣነ እኮ ንፁር እዩ ናተይ ዕላማ። ህይወት ዝኸፍለሉ ዕላማ እዩ ንፁር። ኣብ መንጎ እዚ ክልተ ህዝብታት ዝንደቕ ፅልኢ የለን። ካብ ሕጂ ንኔው ፈሪሱ እዩ። ዓነውነው ከብሎ እየ ገና ኔቨር። ኣብ ፅልኢ እዚ ክልተ ንፁህ ህዝብታት ተሃጥሩ መዓልትኹም ተወዲኣ፣ ስልጣንኩም ኣብቂዑ እዩ። ኔቨር ኣት ኦል። ኤዱ ብሊና ዘይፈልጥ ኣሎ ድዩ? ኤዱ ሽኮሪና ናይ ኩሕሊ ምሕሊ ዘይፈልጥ ኣሎ? እስኪ ዘይፈልጣ ሓደ ክዝትየልካ ከም ብሓድሽ ክነግረካ። ዘዋሪት ዋንጫ ነው ኢልናኩም ቅድሚ ሕጂ። ዘዋሪት ዋንጫ ነው፣ የዘዋሪት ዋንጫ ነው፣ ዋንጫ ነው፣ ዋንጫ ናይ ዓለም ዘዋሪት ዋንጫ ነው። ዘይተጨበጠት ዋንጫ እያ እዚኣ። ዋንጫ ስዋ ከይትኸውን ዳ ዝኾነ ሰብ ዝመናጠላ ዋንጫ ስዋ ከይትኸውን። ዋንጫ ስዋ ትፈልጥዎ? መለሊክ ናይ ስዋ፣ መለሊክ ናይ ስዋ ዝኾነ ኣነ ሰትያላ ገዲፈ ሓፂባ ካልእ ሰብ እዩ ዝወስዳ። ድሕሪኡ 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 ካልእ ሰብ እዩ ዝወስዳ። ዋንጫ ስዋ እንደ ዋንጫ ስዋ ዋንጫ ስዋ ይሰትን ያኔ እስላማ እየ። እንድሕር ሓቀኛ ሃይማኖት ኣሊካ ኮይኑ ኪድ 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 ኣብቲ ኣብ ናይ ምስጊድካ ተዛረብ። ጭርም ኣቢሎም ብናይ ጂጂ ጂጂ ከምዚ ኢላትኩም ኣንቱም ሃመማ እብሉና ንዓና። ንሕና ዝበልና ኢኻ ጭርም ኣቢሎም ከዓ ናብቶም ተጋሩ ዓቕሎም ፀቢብዎም እዩ። እዞም ናይ ሃይማኖት ስቃይ ዘለዎም ከዓ ከምዚኣ ናይ በዓል ወዲ ሓጂ ናይ ክልተ ባኮ ሽጋራ ሂቦም ከምዚኣ ገይሮም ይፍንውልካ ከልቢ ማለት እዩ። ውሕውሕ ዝብል ከልቢ ቀትሪ ቀትሪ ማለት እዩ። ዋንጫ ስዋ ኣበይ ተወሊዳ? ኣብ ዓዲ ኻላ። ኣበይ ዓብያ? ኣብ ኣባሻውል። ኣበይ ሞይታ? ኣብ ምጽዋዕ ሞይታ። ኤዱ ኤዱ ማሓንጎል ዘይፈልጡኹ እዮም መሲሉ ስቕ ኢሎም ዘሳልዩኹ ዘለዉ። ከይተስተማስሉ እዮም ዘስተውዕ። ሕጂ መዓልቲ ክትመፅና ኣላሁ ኣክበር ክንብል ሼክ እድሪስ ክንነግር፣ ሼክ እድሪስ ክንነግሮ ወላ። ሓሪሾም ሓሪሾም ናይ ጁባ ሂቦም ሰዲዶምኻ። ወዲ ሹቕ ኢኻ እስኻ ምሽ? ዘረባ ልዕለይ ኣይትዛረብን ኢኻ። ሓንጎልካ ልዕለይ ክትከውን ኣይትኽእልን ኢኻ ወዲ ሓጂ ክነግረካ። እስኻ ወዲ ሹቕ እንዲኻ። እዛ ኣዱ ብሌን ትበሃል፣ እዛ ኣዱ ብሌን ትበሃል። እወ ኣዱ ብሌን ይበሃል። እወ ኣዱ ብሊና ይበሃል። እንታይ ኢኻ እሞ? ሓሙሽተ ግዜ ንሰግድ ኢና ገለ መለ ሃተፍተፍተፍ ትብሎ ማለት እዩ። ዝሰግድ ከምዚ ኢሉ ይፃረፍኒ። ዝሰግድ ቁርኣን ዝቆርእ ከምዚ ናትካ ኣይዛረብን እዩ። ጓሓፍ ንስኻ ጓሓፍ ናይ መጨረሻ ኢኻ። እዚኣ ኩባያ ኦሪጂናል እያ። እዚኣ ፌክ እያ። እዚኣ ፌክ እያ። እዚኣ ኦሪጂናል እያ። ጂጂ እያ እዚኣ። እዚኣ ኦሪጂናል ጂጂ እያ። እዚ ፌክ ኤዱ ብሊና እያ። ፌክ ኣብ ኢደይ ኮላ እኳ ትስበር። ኦሪጂናል ግን ኣቻዩ እዩ። ኣነ ከዓ ህይወተይ ሙሉእ ፌክ ሰትየ ኣይፈልጥን እየ፣ ኣይሰትን እየ። በዚኣ ብኦሪጂናል እየ ዝሰቲ። ከተናቁት ኣይንበኣስን ኢና። ጂጂ ሓፍተይ እያ ንዓይ። ጂጂ ኣይተባኣስናን። ደይተባኣስና እሞ መዓስ ምስ ተባኣስና? ኣይተባኣስና። ድለያ ትበለኒ። ውይ ኣታ ድለያ ትበለኒ፣ ተሓጺባ ትስጥሓኒ። ኣብ በረኪና ኣሊኻ ዘፍዚፋ ጸሚቓ ትስጥሓኒ ኢለኩም እኮ። ኣይትሰምዑን ኢኹም ግን ጸማማት ኢኹም። ኣብ መንጎ ኤርትራውያን ደለይቲ ፍትሕን ኣብ መንጎ ተቓለስቲ ተጋሩ ኣቲኹም ክትዛረቡሲ ብዙሕ ይተርፈኩም እብለኩም ኣለኹ ኣነ። ብዙሕ እዩ ዝተርፈኩም። ፖለቲካ ኣብ ኢድኩም ሓውያትኩም እያ እብለኩም ኣለኹ ኣነ። የለን፣ መሕለፊ የለን፣ ኣይንበኣስን ኢና። ኣሕዋት ኢና ንሕና። ጂጂ ዝፈትዋ ሓፍተይ እያ። ናይ ኣድሓነት ፖለቲካ ኣካይዳ እዩ ንዓይ ዝሰማማዓኒ ንግዜኡ። ጽባሕ ተምጽኦ ኣይፈልጥን እየ ናታ እውን። ተረዲእኩም ኣሎ? ኣብዚ ሰዓት እዚ እሳ ሒዛቶ ዘላ ኣካይዳ ግን እሳ ትዛረቦ ዘላ ዘረባ ሂዩማኒቲ ዝሓዘ ዘረባ፣ ከም ሓንቲ ጎረቤት ትዛረቦ ዘረባ፣ ከም ሓደ ናይ ጎረቤት ሰብ፣ ናይ ጎረቤት ዓዲ ሰብ ዝዛረቦ ዘረባ ትዛረብ ዘላ ኣብዚ ሰዓት እዚ ካብኣቶም ኣድሓነት ጥራሕ እያ። ኣዱ ቢሌና ጥራሕ። ኣድሓነት ኣብ ደይ ስርሓ ክትኣቱ ኣይረኣኹዋን። ዘይከውን ክትዛረብ ኣይሰማዕኩዋን። ዘላቶ ኣብዚ ሰዓት እዚ ስጋዕ ዝሰማዕኩዋ ዘሎ ኣካይዳኣ ከም ሓንቲ ጓል ጎረቤት ዓዲ፣ ከም ሓንቲ ወተሃደራታ ድብድሉና ዘለዉ እቲ ሓቂ እያ ትዛረብ ዘላ። በቃ ኣብ መሬት ዘሎ እያ ትዛረብ ዘላ። ርዳእኩም ድዩ? ካባኻትኩም ሲ ጅጂ ትቐርበኒ ንዓይ። ጅጂ ከምዚ ኢላታ፣ ኣዱ ንጅጂ ከምዚ መሊሳትላ። ሓንቲ ደይበለትኒ ኣይበለትንን ኣይበልክዋ። ተተባሃልና ኸዓ ባዕልና ንዋጻኣዮ፣ ኣይግድሸኩም። ሓዉ ብላዕሊ ጥሜትን ጽምእን ድመውት ደሎ ደኣ ኣስላማይ ሓውኻ እንድዩ። ተኾንካ ደኣ ወጺኻ ኣፍ ደይትኾኖ። ተኾንካ ደኣ ዱዓ ደይትገብረሉ። ተኾንካ ደኣ መደብ ጌርካ ወጺኻ ንዝፈረሰ ምስጊድ ደኣ ኣልሙስሊም ኣኹ ሙስሊም ደይኮነን ደኣ። ኣልሙስሊም ኣኹ ሙስሊም ደይኮነን ደኣ። ትስላማይ ሓዉ እስላማይ እንድዩ። ተኾንካ ደኣ ነዚ ኣብ ዓለም ሙሉእ ዘሎ ኣስላማይ ሓወይ እንድዩ ድበሃል። ኣልሙስሊም ኣኹ ሙስሊም። ተኾንኩም ደኣ ወጺኹም ደይትዛረብሉ ነቲ እስላማይ። ተኾንኩም ደኣ ነቲ ትግራይ ተሃረመ ምስጊድ፣ ታሪኻዊ ምስጊድ ደኣ ደይተዛረብኩምሉ። ኣብ ውሽጢ ምስጊድ ተዓቂቡ ነበረ ህዝቢ ድዋዕዋዕ ኢሉ ደኣ ደይተዛረብኩምሉ። ካልእ እዩ ሕማምኩም ግን ንስኻትኩም። ናይ ኣብ ኣሕመድ፣ ኣብ ኣሕመድ ሃይማኖቱ ከመይ ዝጽሊ? ኣሽከር ከር ከር ከባድያንሽ። ማክራሳ ሻንዳላላ ባክራሳ እንዴደደበዲዲያሳ። ማፓሳ ሻንዳላላ ባክሩሳ። ኣስካሽካር ካንካባዳባደ ሸምባሲቲ ማሽካሽካር ካር ካር ካባዳመን። ኣብ ትግራይ ምስጅድ ኣልነጃሲ ዝበሃል ካብ ኣፍሪቃ ቀዳማይ ምስጊድ፣ ቀዳማይ ምስጊድ ናይ ኣፍሪቃ ናይ ነቢና መሓመድ ሰለላሁ ዐለይሂ ወሰለም ቤተሰቡ ዝዓረፉሉ፣ ቤተሰቡ ዝተኣነገዱሉ፣ ቤተሰቡ ዘጽለሉሉ፣ ቤተሰቡ ዝመስረትዎ ምስጅድ ነጃሲ ዝበሃል መስጅድ ፈሪሱ ኣሎ ብኸቢድ ብረት። እቲ ዘጥፍአኩም ዘሎ ስርዓት ሃሪምዎ፣ ኢሳያስ ሃሪምዎ። ኣብ ውሽጢ ምስጊድ ተዓቂቡ ዝነበረ ኣስላማይ ሞይቱ ኣሎ። ኣልሙስሊም ኣኹ ሙስሊም እንድዩ። ደው በለሉ ነቲ ኣብ ትግራይ ሞይቱ ዘሎ እስላማይ። ንምንታይ ቁርኣንና ተቃጺሉ ኢልካ? እንታይ ደኣ ኣብ ኣፍጋኒስታን ቁርኣን እንተቃጺሎም ኣብ ጀርመን ሰላማዊ ሰልፊ ትወጹ? እ? ኣብ ሱዳን ሓደጋ ተተፈጢሩ ንምንታይ ፕሬይ ፎር ሱዳን ኢልኩም ፕሮፋይልኩም ትቕይሩ? ንምንታይ ምስ ሱዳናውያን እንዳ ባንዴራ ሒዝና ንወጽእ ኔርና? ኣብ ፍልስጤም ቁርኣን ኣቃጺሎም ኢልና ንምንታይ ደኣ ሆ ንብል ኔርና? ኣልሙስሊም ኣኹ ሙስሊም ስለ ዝኾነ ደይኮነን። እንታይ ደኣ እቲ ትግራዋይ ኣስላማይ ደኣ ፍልይ ኢልካ? ሰምዒ ኣለኺ? እ? ወይ ከ ኣክቲቪቲ ናይ ተጋሩ ዓሻሹ ድዮም? ዓሻሹ እዮም፣ ከም ናትኩም ዓሻሹ መሲልኩም? ደድሕሬክን ዓና እስላም ናይ ኤርትራ መሲሉኪ? ኣላሁ ኣክበር ኢልኪ ኣላሁ ኣክበር ዝብሉ ምሳኺ? ፊዮሪ ዝቡኩ መሲሉኪ? ምስ ኣረጋይ ሓጎስ ጽቡቕ ርክብ ዘለዋ ድብሊና ኣምሰሉ ክትጥንቀቁሉ ኣለኩም። ንዓኹም ኣይኮንኩን፣ ኣነ ሓትኖታት፣ ደቂ ሓትኖ ኣለዋ ናብ ሺረ እያ ዞ። ትፈልጥ ኣለኻ? ደቂ ሓትኖታት ኣለዋን ኣብ ሺረ ብለካ። በየናይ መለክዒ ኢኻ ሕጂ ንትግራዋይ ሓላዩ ኮይንካ ወዲ ሹቕ? እስኻ ወዲ ሹቕ ኢኻ፣ ኣነ ኸኣ ሹቕ ብቐንዳ እየ። ስለዚ ንዓይ ወደይ ኢኻ ማለት እዩ። ብየሱስ፣ ብየሱስ ኣብ ድብሊና ይርእየኪ ኣለኹ። ይርእየኪ ኣለኹ። ትማሊ ምስ ጂጂ ተባኢስኪ። እቲ ጂጂ ምስ ኣተባእስክዮ ኣብ ቅንዕና ስለ ዝነበርኪ ጥራይ እዩ። የሱስ ክርስቶስ፣ ብሽም የሱስ ክርስቶስ። እንታይ ይብለኒ ኣሎ የሱስ ክርስቶስ? ድብሊና ክትዕወት ኢኺ። ናይ ትግራይ ክተመስክርዮ ኢኺ። ሓቅነት ናይ ትግራይ ክትገብርዮ ኢኺ። እዚ ናይ ትግራይ ተዓጽዩ ዘሎ ክትክፈት እዩ። ብሽም የሱስ ከምኡ ብለኒ ኣሎ። ድብሊና ርእየኪ ኣለኹ። ድብሊና ርእየኪ ኣለኹ። ምስ ጂጂ ተስፋይ ተባኢስኩም ኣለኹም። ሓይሊ ስለ ዘለኪ፣ ቻይ ስለ ዝኾንኪ በርቲዕክዮ። ብኢየሱስ፣ ሃሌሉያ፣ ብኢየሱስ ተኸፍተ፣ ተኸፍተ። ኣብ ስክሪን ተገቲርካ ትኸፍት፣ ፍሪስትራ ተቐይሩ፣ ማዕጾ ተቐይሩ፣ ትኸፍት ትዓጹ፣ በቃ። ኣነ ኣናፍራ ቆቋሕ ዘይፈልጥ ኣይሃዳናይን። ተመክሮ ናይ ሚድያ ኣለኒ ኣነ። ተመክሮ ናይ ሚድያ ኣለኒ። ጽቡቕ ቅድሜኻ። ናይ ሚድያ ተመክሮ ጽቡቕ ገይረ ቅድሜኻ ኣለኒ። ኣነ እፈልጥ እየ። እንታይ ይበሃል፣ መን ይልእኸካ፣ ብኸመይ ትመጽእ፣ ቆብ እየ ዘብለኩም ኣነ። ፈልጠኩም እየ። ጀብዕቲ፣ ከምኡ ዝበሃል የለን። ከምኡ እዮም እቶም ቤንጤ፣ በዚኣ ተሃሪምካ፣ በዚኣ ሃቦ። ንዓይ ተንክፈኒ፣ ኣነ ቤንጤ እንተኾይነ፣ ንኣብነት፣ ኣብዚኣ ምስ ትንክፈኒ፣ ቴስታ ገይረ፣ ሶርኖኻ ይሰብራካ። ከም ኣዴታት ሶማል ኡይ በሉ፣ ኣብ ትግራይ ኣትዩ ዝመውት ዘሎ ህፃናት ቆልዑት ደቅኹም ዝሞቱ ዘለዉ ደቅና ኡይ በሉ። ውፃእ ሰላማዊ ሰልፊ። ከም ኣዴታት ሶማል ውፁ፣ ደቅና ንምንታይ ትግራይ ከይዶም ኣብ ሓዊ ጠፍኡ ኣለዉ ኢልኩም ኡይ በሉ። ኣሕዋትና ኣብ ትግራይ ኣትዮም ስለ ዝሓረዱ ስቕ ኣይብልን እየ ኣነ። ክኹንኖ ግዴታ ኣለኒ፣ መሰለይ። ታሪኽ ክሓተኒ ኢኻ ጽባሕ ንጎ። ታሪኽ ክሓተኒ ኢና። ሱዳናዊ ምሽ ሓውኻ እዩ። ኣብ ሱዳን ዘሎ ቢን ዓምር ሓውኻ እንድዩ። ኣብ ሱዳን ዘሎ ቢን ዓምር ሓውኻ እንድዩ። ዋ፣ ኣብ ዓፋር ዘሎ ዓፋር ሓውኻ እንድዩ። እስከ ኣነ እቲ ተረዲእኒ ዘሎ ፖለቲካ ክዛረብ። ንምንታይ ኹም ተላኽዑ? ንምንታይ ተባእሱ ትደልዩ? ንምንታይ ኹም መመሊስኩም ከተናቑትዎ ትደልዩ ነዚ ክልተ ሕብረተሰብ? ነዚ ክልቲኡ ህዝቢ? ኣነ ካብ ርእስኹም ኣለኹ። ኣብ ርእስኹም ኣለኹ። ሰብኣይ ኣይወለደንን። ሕብረተሰብ ብሌን ሰላማዊ፣ ፍቕሪ፣ ትሑት፣ ሰራሕተኛ፣ ናቱ ዘይህብ፣ ዘይናቱ ዘይደሊ፣ ስነ ስርዓት ዘለዎ ሕብረተሰብ እዩ። ስለዚ ምስ ትግራዋይ ኣይኮነን፣ ምስ ዓዱ ሒዙ፣ ሃገሩ ሒዙ፣ ምስ ኣፍጋኒስታን ክነብር ይኽእል እዩ፣ ብሰላም ክዓቢ ይኽእል እዩ፣ ኢኮኖሚ ፈጢሩ። ከም ሕብረተሰበይ ኣይተላኽዕዎ ነቲ ህዝቢ፣ በቃ ከምዚ ጸላኢ ትግበርዎ። ይተዓረቑ ከኣ ኣነ ከኣ ክዕረቕ፣ እዚ ክልቲኡ ተዛራባይ ትግርኛ ኣብ ሓደ ሓሳብ ክመጽእ እየ ክሰርሕ ዝደሊ። ምኽንያቱ እሶም ኣብ ሓደ ባይታ ከይመጹ ንሕና እቶም ካልኦት ብሄራት ቀሲንና ማለት ዘበት። ኣይትሃውጹና መላኻዕቲ። ወይ።